ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ፕሪምየር ሊግ ዓዲ እንግሊዝ ትማሊ ምሸት ብኣገደስትን ዓበይትን ጸወታታት ኣብ ዝቐጸለሉ፣ መቀናቐንቲ ክለባት ማንቸስተር ዩናይትድን ማንቸስተር ሲቲን ኣብ ኦልድ ትራፎርድ ኣብ ዘካየዶ ጸወታ፣ ሲቲ 2-0 ብምዕዋት ናብ መሪሕነት ተመሊሳ። ኣብዚ ዩናይትድ ኣብ ማእከል ዓብላሊት ዝነበረትሉ ጸወታ፣ ሲቲ ዝያዳ ኣብ ምጥቃዕ ውጽኢታዊት ኮይና ብምቕራባ፣ በርናርዶ ሲልቫን ሳነን ብዘመዝግቦን ሸቶታት ላዕለዋይ ኢድ ክትሕዝ ክኢላ። በዚ ውጽኢት ሲቲ ንጉዕዞ ሻምፒዮንነታ ከተጣጥሕ እንከላ፣ ንትጽቢታት ሊቨርፑል ማይ ዘዕመኾት ዩናይትድ ድማ ኣብ ሻድሻይ ደረጃ ተቐሚጣ ኣላ። ዝሓለፈ ሰሙን ብክሪስታል ፓላስ ዝተሳዕረት ኣርሰናል ናብ ወልብስ ጌሻ ብገፊሕ 3-1 ተረቲዓ ናይ ሻምፒዮንስ ሊግ ቦታኣ ንምውሓስ ኣብ እተካይዶ ዘላ ቅልስ ኣብ ጽፍዒት ወሲዳ። ትማሊ ቀንዲ መቀናቕንታ ቶተንሃም ዓወት ብምዝጋባ ኣርሰናል ድሕሪ ቸልሲ ኣብ ሓምሻይ ቦታ ክትቅመጥ ተገዲዳ ኣላ። ሎም ዓመት ናብ ፕሪምየር ሊግ ድሕሪ ምምላሳ ብኒኖ ስፕሪቶ እናተኣልየት መሳጢት ውጽኢት እተርኢ ዘላ ወልብስ ብወገና ሻብዓይ ደረጃ ሒዛ ኣላ። ኣትሌቲኮ ማድሪድ ንቫሌንሽያ ዓዲማ 3-2 ብምዕዋት ንሻምፒዮንነት ባርሴሎና ኣናዊሓ። ሓያል ምትህልላኽ ዝተረኣዮ እዚ ጸወታ ኣንኸል ኮርያ ኣብ መወዳእታ 10 ደቂቕ ሸቶ ብምምዝጋቡ ዓወት ናብ ኣትሌቲኮ ኣቢልዎም። በዚ ድማ ባርሴሎና ጽባሕ ቀዳም ምስ ትዕወት እያ ሻምፒዮንነታ ከተረጋግጽ። ኣብ ካልእ ናይ ትማሊ ምሸት ጸወታታት ላሊጋ፣ ኤስፓኞል ምስ ሴልታ ቪጎ ማዕረ 1-1፣ ኣትሌቲኮ ቢልባኦ ንሌጋነስ 1-0፣ ሌቫንተ ድማ ንሪያል ቤቲስ 4-0 ረቲዐንአን። ባየር ሙኒክ ንቨርደር ብሬመን 3-2 ብምስዓር ናብ ፍጻመ DFB ፖካል ዋንጫ ጀርመን ሓሊፋ። ኣብዚ ብብረመን ዝተፈተነትሉ ጸወታ ባየርን ሌቫንዶቭስኪ ብፍጹም ቅላዕ ብዘመዝግቦን ሸቶያ ላዕለዋይ ኢድ ክትሕዝ ክኢላ። ባየር ሙኒክ ኣብ ፍጻመ ጸወታ ምሳ ንሃምቡርግ SV ዝሰዓረት ሌፕዚግ እያ ክትገጥም። ማሕበር ፕሮፌሽናላት ተጻወትቲ ኩዕሶ እግሪ ንሽዱሽተ ተጻወትቲ ማንቸስተር ሲቲ፣ ንኣርባዕተ ኣባላት ክለብ ሊቨርፑልን ንኣከፋፋሊ ማንቸስተር ዩናይትድ ፖል ፖግባን ናይዚ ዓመት እዚ ዝበለጸት ጋንታ ኢሎም ኣብ ዝመረጽዋ 11 ተጻወትቲ ዝሓዘለት ጉጅለ ረቂሖሞም። ካብ ማንቸስተር ሲቲ ኤደርሰን፣ ኤሜሪክ ላፖርቴ፣ ፈርዲናንዲኖ፣ በርናርዶ ሲልቫ፣ ራሂም ስተርሊን፣ ሰርጂዮ ኣጉዌሮን ዝተመርጹ ክኾኑ እንከሎ፣ ካብ ሊቨርፑል ድማ ኣሌክሳንደር ኣርኖልድ፣ ቪርጂል ፋን ዳይክ፣ ኣንዲ ሮበርትሰን፣ ሳዲዮ ማንን ተሓርዮም። ኣብ ዜናታት ምስግጋር ተጻወትቲ፣ ኣጥቃዓይ ዩቬንቱስ ክርስቲያኖ ሮናልዶ ጋንትኡ ንኣሰልጣኒ ማንቸስተር ሲቲ ፔፕ ጓርዲዮላ እንተ ደኣ ቆጺራቶም ብሓጎስ ከም ዝቕበሎ ተገሊጹ። ሓለቓ ጋንታ ማንቸስተር ዩናይትድ ዝነበረ ኣየርላንዳዊ ሮይ ኪን ቀንዲ ጸገም ዩናይትድ ፈረንሳዊ ፖል ፖግባ ምዃኑ ብዓውታ ገሊጹ። ሪያል ማድሪድ ንቤልጂማዊ ናይ ክንፊ ኣጥቃዓይ ክለብ ቸልሲ ኤዲን ሃዛርድ ኣብ ኢዳ እንተ ደኣ ኣትያቶም ሰሙናዊ 400,000 ፓውንድ ክትከፍሎ ምዃና ተፈሊጡ። ማንቸስተር ዩናይትድ ስጳኛዊ ሓላው ልዳታ ዴቪድ ደሃያ እንተ ደኣ ጠንጢንዋ ከም መተካእተኡ ንስሎቬንያዊ ሓላው ልዳት ኣትሌቲኮ ማድሪድ ጆን ኦቭላክ ብቐዳምነት ሓጽያቶላ ተባሂሉ። ቶተንሃም ብሪያል ማድሪድን ኢንተር ሚላንን ዝደን ዘሎ ውዕሉ ንኽዛዘም ድማ ሓደ ዓመት ተሪፍዎ ንዘሎ ዴንማርካዊ ኣከፋፋሊኣ ክሪስቲያን ኤሪክሰን ንምሻጡ ትደናደን ኣላ። ክለባት ዌስትሃምን ሌስተር ሲቲን ንቱርካዊ ናይ ክንፊ ኣጥቃዓይ ክለብ AC ሚላን ሃካን ካልሃኖግሉ ንምውናን ኣብ ክርፍሰ ጸሚደን። ኣብዚ ሕጂ እዋን ኣብ ኣከፋፋሊ ስቶክ ዘሎ ስኮትላንዳዊ ዳረን ፍሌቸር ንናይ ቅድም ክለቡ ማንቸስተር ዩናይትድ ኣብ ምልላይ ንዕድጊ ዝኾኑ ብሉጻት ተጻወትቲ ንምሕጋዛ እዛ ዓመተ ስፖርት ምስ ተወደአ ናብ ኦልድ ትራፎርድ ክምለስ እዩ። ኣርሰናል ብቐረባ ክትከታተሎ ዝጸንሐት ወዲ 17 ዓመት ብራዚላዊ ናይ ክንፊ ኣጥቃዓይ ክለብ ኢትዋኖ ጋብርኤል ማርቲኔሊ ካብ ኢዳ ከም ዘእተወቶ ተሓቢሩ። ማንቸስተር ሲቲ ንወዲ 19 ዓመት ፖርቱጋላዊ ኣከፋፋሊ ክለብ ቤንፊካ ፍሎሬንቲኖ ሉዊዝ ንምግዛእ ምንቅስቓሳት ጀሚራ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።